مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنقص أصل مثلتاتن كعدم محتتاتن حيزا بذكر عيسك برعب إننا ترى الوضع التغرب مدبيا كفوتي لساني من يوز عطواني هاي سجد عني عبد أحوت ملاخي وخبنا مسري فتحي ቀዳም 8 ነሐሰ 2020 አብ ውሽጥ ኤርትራ አብ ደገን ኮንኩም መደባት መስቲያት ቤትና አብ መከተታል እትርከቡ ክብራት ተኸታተልትና ከመይ ትውዕሉ ፈነወና ሕጂ ይጅምራሎ ኣብ ናይ ሎም ትሕዝቶና ነቲ ኣብ ከባቢ ዕዳጋ ሓሙስ ኣስመራ ንብዙሓት ዘገረመ ለሙቕነ ኣብ መናድቕ ተለጢፉ ዝቐንየ ምልክታ ዝምልከት ክኸውን እዩ ምሳና ጽንሑ መስቲያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ ሓደ መንግስቲ ወይ ሓደ ስርዓት ኣብ ናይ ሃይማኖት ትካላት ርኡይ ናይ ጣልቃ ምትእትታዋት ክገብር እንተደኣ ጀሚሩ እታ ቤተ ክርስቲያን ወይ መስጊድ ኣብ ውሽጣ ከቢድ ሓርጎፅቆፅ ከም ዘጋጥማ መቸም ኣብ ኤርትራ ብዘሎ ኣካይዳ ሃይማኖታዊ ትካላት ርኢኻ ምግማት ይከኣል እዩ ኣብ ሃገርና ብፍላይ ኣብታ ሰፊሕ ዝርጋሕን ብዙሕ ተኸታሊ ምእመናን ዘለዋ ቤተ ክርስቲያን ተዋህዶ ኤርትራ መንግስቲ ብዝሓየለ ኢዱ ኣብ ልዕሊ እታ ሃይማኖት ብምእታው ከና ውፃ ካብ ዝጅምር ነዊሕ ኮይኑሎ ብፁእ ወቅዱስ ሳልሳይ ፓትርያርክ ኣቡነ ኣንጦኒዮስ ብህወት እንከለዉ ብመንግስቲ ካብ ስልጣኖም ድሕሪ ምእላዮም ኣብ መላዕ ዓለም ዘለዋ ናይ ኤርትራውያን ናይ ኦርቶዶክስ ተዋህዶ ቤተ ክርስትያናት ተመቓቒለን እየን ክኸውን ዘይነበሮ እውን ሓሓሊፉ ክሳብ ኣብ ማእከል ቤተ ክርስትያን ባእስን ዕግርግርን ክረአ ጸኒሑሎ እቲ ዝኸፍአ ሎሚ ቐነ ብመልክዕ ምልክታ ጨረታ ኣብ ጎደናታት ኣስመራ ተጠቂዑ ዝቐነየ ወረቐት ንብዙሓት ዘገረመን ዝቆጥዐን ኮይኑሎ እቲ ምልክታ ብዕለት 27 ሓምለ 2020 ዝተጻሕፈ ኮይኑ ጸሓፊኡ ኸዓ ናይ ኤርትራ ኦርቶዶክስ ተዋህዶ ማእከል ንውያተ ቅድሳት እዩ እቲ ናይ ጨረታ ምልክታ ወረቐት ምሉእ ትሕዝትኡ ከም ዝስዕብ ይንበብ መንፈሳዊ ሰላምታና ብምቕዳም ናይ ኤርትራ ኦርቶዶክስ ቤተ ክርስቲያን ማእከል ንውያተ ቅድሳት ኣብ ትሕቲኡ ዝርከብ ዝተፈላለየ ዓይነት ንዋያተ ቅድሳት ብጨረታ ክሸይጥ ስለ ዝደለየ ክጫረቱ ዝኽእሉ ቅዱሳት ኣብ ውሽጢ 10 መዓልታት ንጨረታ ክቐርቡ ይዕድም ንጨረታ ቀሪቦም ዘለዉ ጽላል ታቦት 4167 ጽላል ቀዳማይ ደረጃ ብዝሒ 8479 ጽላል ካልኣይ ደረጃ ብዝሒ 8927 ጽላል ሳልሳይ ደረጃ ብዝሒ 761 ጽላል ዝተሰባበረ ብዝሒ 2546 ሽምዓ ቻይና ብዝሒ 31292 ዝተፈላለየ ሽምዓ ማለት ከም ሽምዓ ሰላም ሽምዓ ሳን ኢን ሙን ሽምዓ ወፃኢ ብዝሒ 23042 ጽላል ፕላስቲክ ብዝሒ 550 ወይኒ 598 ኪሎ ዕጣን 9564 ኪሎ ጥዋፍ ሓፂር 1485 ጥማር ጥዋፍ ስብርባር 496 ጥማር ዝተበላሸወ ወይኒ 901 ኪሎ ተጫረቲ ከማልእዎ ዘለዎም ነገራት ቀዳማይ ዝተሓደሰ ፍቓድ ልቸንሳ ትካልን መንነት ወረቐትን ከምኡ ድማ ናይ ባንክ ሕሳብ ኮፒ ካልኣይ መጫረቲ ደብዳቤ ብዕሹክ ሰታሪት ናብ ቤት ጽሕፈት ማእከል ንዋያተ ቅድሳት ይቐርብ ሳልሳይ ተዓዋቲ ዝኾነ ንብረት ንምፅዓንን ናይ መጓዓዝያን ባዕሉ ይሽፍን ለቦዋ ትካልና ብኸፊል ይኹን ብምሉእ ጨረታ ናይ ምስራዝ መሰሉ ዝተሓለወ እዩ ንዝያደ ሓበሬታ ኣብ ቤት ጽሕፈት ማእከል ንዋያተ ቅዱሳት ከባቢ ላሊበላ ሆቴል ጎድኒ እንዳነዳዲ ዝርከብ ቤት ጽሕፈትና ብኣካል ወይ ድማ ብቴሌፎን ቁጥሪ 12781 ወይ ድማ ብሞባይል 07172077 ምውካስ ይከኣል ጨረታ ዝወድቀሉ ዕለት ዕለ 31 ሓምለ 2020 ቅዳሕ ንቤት ጽሕፈት መንበረ ፓትርያርክ ንኽፍሊ ልምዓት
ንኮሚቴ ጨረታ ዝብል እዩ እዚ ናይ ጨረታ ወረቐት ከዓ ንሕጋውነቱ ዝምልከት ካብ ምምሕዳር ዞባ ማእከል ጨንፈር ሕግን ስርዓትን ማሕተም ተነቢሩሉሎ ክቡራት ተኸታተልትና ሓንቲ ቤተ ክርስትያን ኣብ ልዕሊኣ ብዝተፃዕነ ቁጠባዊ ቅልውላ ንምፍታሕ እቲ ኣሎ ዝበሃል ንብረታ ብጨረታ መልክዕ ክትሸይጥ ምርኣይ ማለት ልክዕ ከምቲ ሓንቲ ደ ድሕሪ ሞት በዓል ቤታ ብሰንኪ ድኽነት ንደቃ ኸትዕቢ ብምሕሳብ ዝተሰለመቶ ወርቃ ክትሸይጥ እትግደዶ ይመስል ስርዓት ግደፍ ብፍላይ ነተን ኣብ ደገ ዝርከባ ናይ ኦርቶዶክስ ቤተ ክርስትያናት ክሳብ ኣብ ሞባ ኣትዩ ምክትታል ከም ዝገብረለን ይፍለጥ ገለ ካህናት ምስቲ ስርዓት ስለ ዝተሓባበሩ ገንዘብ ምእመናን ንመንግስቲ ኣሕሊፎም ዝህቡ ክህልውን ከለዉ ገለ ከዓ ዝከላኸሉ እዮም በዚ ምክንያት ከዓ ኣብታ ቤተ ክርስትያን ከቢድ ዝኾነ ነውፅታት ክፍጠር ፀኒሑ እዩ ኣብ ሓደሓደ ቤተ ክርስትያናት ምእመናን ክሳብ ብቓልዕ 2 ካብ 100 ክኸፍሉ ከም ዝምከሩን ቀጻሊ ኣብ ዝግበር ናይ ህግደፍ ፌስቲቫላትን ናይ መኸተ ኣኼባታትን ኣብኡ ኣብቲ ቤተ ክርስትያን ከም ዝሕበር ይፍለጥ እቶም ሃይማኖትን ቤተ ክርስትያንን ካብ ናይ መንግስቲ ምትእትታው ነፃ ክኸውን ኣለዎ ዝበሉ ከዓ ዝተፈላለየ ኣስማት ክወፆም ፀኒሑሎ ንገለ ቀሺ ዓጋመ ንገለ ናይ ተቃወምቲ ቀሺ ንገለ ከዓ መናፍቅ እናተባህሉ ክንፀሉ ፀኒሖም ኣለው በዚ ዝተማረሩ ገለ ካህናትን ምእመናትን ከዓ ንበይኖም ኣብ ዘምልኽሉ ሓድሽ ቤተ ክርስትያን ክግዕዙ ተገዲዶም እዮም እዚ ሕጂ ንብረት ቤተ ክርስትያን ብሰንኪ ድኽነት ንመሸጣ ቀሪቡ ዘሎ ነገራት ከዓ ብሓቂ እታ ናይ ሃይማኖት ትካል ክሳብ ክንደይ ኣብ ቅልውላው ከም ዘላ ዘመላኽት እዩ ግዲ ሓቂ እዛ ቤተ ክርስትያን ብዘለዋ ብዝሒ ምእመናንን ኣብ ሃይማኖቶም ዘለዎም ፍቕሪ ኣባላታን ኣብ ከምዚ ደረጃ ክትበፅሕ ንብረታ እሞ ድማ ንዋያተ ቅዱሳት ክትሸይጥ ኣይምተገብኣን ነይሩ ሕማቅ ዓድል ኮይኑ ግን ስርዓት ግደፍ ነዛ ቤተ ክርስትያን ኣዝዩ መሊኽዋ ንዓመታት ከዓ ኣብ ትሕቲ ቁፅፅሩ ብምእታው ካብተን ካልኦት ኣብ ኤርትራ ዘለዋ ትካላት ሃይማኖት ብዝሓየለ መንዳዓት ኮይኑዋሎ እዚ ከምዚ ኢሉ እንከሎ ስርዓት ግደፍ ንእምነት ካቶሊክ ከኒሻን ምስልምናን እውን ኣብ ትሕቲ ቁፅፅሩ ንምእታው ዘይፈንቀሎ ኣእማን ኣይነበሮን ኣብ ገለ ተዓዊቱ ኣብ ገለ ከዓ ገና ክሰልጦ ኣብ ዘይከኣለ ጉዳይ ይፅዕር ኣሎ ናይ ህዋ መሰኻኽር ኣብ ኤርትራ ኣብ ፈለማተ ሰዓታት ዝሓቐቐ ሃይማኖት ኮይኑ ዝተፈላለያ ናይ ጴንጤ ቤተ ክርስትያናት ከዓ ካብ 2002 ዓ.ም ጀሚረን ሙሉእ ብሙሉእ ተዓፂነን ኣባላተን ከዓ ክሳብ ሎሚ እናተሃድኑ ይእሰሩ ኣለው ሎሚ ቕነ እኳ ኣብ መርዓ ጴንጤ ተረኺብኩም ኣብ ገዛኹም ተኣኪብኩም ጸሊኹም ብዝብል ምኽንያት ሓያሎ ሰባት ኣብ ኣስመራ ተኣሲሮም ኣለው ስርዓት ግደፍ ነዚ ጉዳይ መልሲ ክህበሉ እንከሎ እዘን ዝተዓፀ ቤተ ክርስትያናት ብሕጊ ስለዘይተመዝገባ እየን ተዓፂን ዝብል ምኽንያት እዩ ዝህበሉ ይኹን እምበር ወላ ክምዝገባ እንተደለያ እውን ዝቕበለን ኣይኮነን ብዙሓት ኣብ ወፃኢ ኮይነን ንምእመናን ዘገልግላ ዘለዋ ቤተ ክርስትያናት ኦርቶዶክስ ተዋህዶ ኤርትራ ግን ኣብ ትሕቲ መንግስቲ ብምእታወን ነቲ ቕኑዕ ቅኑዕ ነቲ ግናይ ከዓ ግናይ ክብላ ብሓፂሩ ነፃ ኮይነን ንሓቂ ደው ክብላ ተፀጊመን ኣለዋ ነቶም ዳርጋ ናብ 9 ዓመት ተቓሪቦም ዘለው ብሲኖዶስ ተወገዙ ኣብ ናይ ገዛ ማሕዮር ዝርከቡ ሕጋዊ መራሒ እታ ቤተ ክርስትያን ዝኾኑ ሳልሳይ ፓትርያርክ ኣቡነ ኣንጦኒዮስ ከም ኣቦ ዝጥምትዎም ከቢድ ፈተናታት ኣጋጢምዎም እዩ ኣብ ጀርመን ንኣብነት ኣብ ቤተ ክርስትያን ዝተፈጥረ ዕግርግር ፖሊስ ጀርመን ኣብቲ ቦታ ተረኺቦም ዘተሃዳድእዎ ባእሲ ተራእዩ ነይሩ ቤተ ክርስትያን ግን ፀግዒ ፈጣሪ ጎድኒ ጉፍዓትን ጭቁናትን ኮይና ደኣ ክትከይድ ኣለዋ እምበር ተጣባቂት ሓደ ስርዓት ክትከውን ዝግባእ ኣይኮነን ንብል ቤተ ክርስትያን ከም ሽሙ ኣምላኽ ዝምልኸሉ ቤት እምበር መንግስቲ ዓለም ዝውደሰሉ ናይ ኣኼባ ኣዳራሽ ኣይኮነን ሓቀኛ ካህን ከዓ ንመንግስቲ ፈሪሑ ንናይ ዓለማዊ ረብሓ ክብል ንሓቂ ዓቢጡ ርዩ ከምዘይረአየ ንዝተገፍዑ ረጊፁ ዝሓልፍ ማለት ኣይኮነን ካህን ማለት ሞት እውን እንተመፀ ንምእንቲ እምነቱ መስዋእቲ ዝቕበል ናይ ኣምላኽ ወተሃደር ማለት እዩ ኣይኮነን ግን ኩሉ ብግልባጡ ኮይኑ ናብ ዕንወት እዩ ዘብፅሕ ስርዓት ህግደፍ ንምእንቲ ሓድነት እምነት ኦርቶዶክስ ተዋህዶ ኤርትራ ክብል ካብታ ሃይማኖት ኢዱ ከልዕል ምእመናን ከዓ ካብ ዝኾነ ፖለቲካዊ ኣተሓሳስባታት ነፃ ኮይኖም ኣብ ቤተ ክርስትያን ብሕጊ ቤተ ክርስትያን ተማእዚዞም ክኸዱ ግዜ ይሓቶም ኣሎ ዝተፈላለየ ፖለቲካዊ ኣተሓሳስባታት ኣብ ካልእ መድረኽ እምበር ኣብ ቤተ ክርስትያናት ክተኣናገድ ቦቱ ይኮነን ናይ ደገፍቲ ቤተ ክርስትያን ናይ ተቃወምቲ ቤተ ክርስትያን እናተባህለ ዝኽፈት ኣብያተ መቕደሳት ህዝቢ ንምፍልላይ ቀንዲ ተራ ይፃወት ስለ ዘሎ ናይ ሃይማኖት መራሕቲ ምእመናን ብሓደ ሕብረት ንሓደ ኣምላኽ
ኣብ ሓደ ጸላል ከምልኹ ምእንቲ መፀዋዕታ ንገብረሎም። ክቡራት ተኸታተልቲ መስትያት ቤትና ንሎሚ ዝበልናዮ እዚ እዩ ነይሩ። ክሳብ ኣብ ቀጻሊ ብኻልእ ንራኸብ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስን ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣጣወኺ ግና መሰለይ ፍትሒ Oh, oh, oh.